بسم الله، إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. أسأل الله سبحانه وتعالى أن يوفقنا لما يحبه ويرضاه. أسأل الله سبحانه وتعالى أن يعلمنا علما نافعا ويرزقنا العمل والإخلاص. ኣላህ ስብሓነሁ ወተዓላ እቲ ንመሃሮ ኣላህ ስብሓነሁ ወተዓላ ኢኽላስ ክህበና፣ ኣብ ተግባር ከኣ ከነውዕሎ እንዳለመንኩ፣ ዝኸበርኩምን ዝኸበርክንን ኣሕዋት ከምኡውን ኣሓት፣ ሰላሙላሂ ዓለይኩም ወረሕመቱላሂ ወበረካቱ እንዳበልኩ፣ እንሻኣላህ ካብቲ ሲፈቱ ሰላት ነቢ ሰለላሁ ዓለይሂ ወሰለም፣ ካብቲ ደሩሪ ዝኾነና፣ ናይ ግድን ዝኾነና እቲ ዕልም፣ ዋጅብ ዝኾነና፣ ፈርድ ዝኾነና፣ እቲ ኣዋምር ናይ ሰላት ንመሃሮ ናይ ግድን ዝኾነና ትምህርቲ፣ ኣስኣል ኣላህ ስብሓነሁ ወተዓላ ካብቲ ነቢ ዓለይሂ ሰላቱ ወሰላም ዝመጸና ሓዲስ፣ ሰሉ ከማ ረኣይቱሙኒ ኡሰሊ ዝበሉና ነቢ ዓለይሂ ሰላቱ ወሰላም፣ ካብኡ ጀሚርና እዚ ክታብ እዚ፣ ሓታ እቲ ሰላትና ክንሰግድ እንከለና፣ ኣብ ኹሹዕና፣ ኣብ ተግባርና፣ ኣብ ሱናና፣ ኣብ ዋጅብና፣ ኣብ ሩኩን፣ ኣብ ብምሉኡ ንሰላት ዝምልከት፣ ብደጋዊ ይኹን ብውሽጣዊ ዝምልከት ሰላት፣ ናይ ግድን ይኾነና ክንፈልጥ፣ ናይ ግድን ይኾነና ክንፈልጥ። ወሊዛሊክ እዚ ክታብ እዚ ሲፈቱ ሰላት ነቢ ሰለላሁ ዓለይሂ ወሰለም፣ ሸርሒ ዝገብርዎ ሸይኽ ኣልዓላማ ኣልፈቂህ ሸይኽ መሓመድ ሳልሕ ኣልዑሰይሚን ረሒመሁላህ፣ እዚ ሲፈቱ ሰላት ነቢ ሰለላሁ ዓለይሂ ወሰለም ንመሃሮ ዘለና ትምህርቲ ካብ መጀመርያ ጀሚርና፣ እንሻኣላህ ኣብቲ ሰላት ወጻኢ ንሰላት ዝምልከት ኢልና በጺሕና ኣለና። እቲኦም ብድሕሪት ዘርከብኩምና፣ እንሻኣላህ እቲ ትምህርትና ኣብ ፌስቡክ ኣብቲ ፔጅ ናተይ፣ እንሻኣላህ ኣቲኹም ሲፈቱ ሰላት ነቢ ሰለላሁ ዓለይሂ ወሰለም እንሻኣላህ ክትከታተሉ እንዳዓደምኩ፣ መጀመርያ ነብሰይ ጠቒመ ንኣሕዋተይ ክጠቅም ንገብሮ ዘለና ጻዕሪ ኣላህ ስብሓነሁ ወተዓላ ይወፍቐና እንሻኣላህ። እቲኦም እቲ ሼር ትገብርዎ ዘለኹም፣ ትከታተሉ ዘለኹም፣ ኣስኣል ኣላህ ስብሓነሁ ወተዓላ ፊ ሚዛን ሓሰናትኩም ክኸውን እንሻኣላህ። ጀዛኩሙላህ ኸይር እንዳበልኩ፣ እዚ ትምህርቲ ዝሓለፈ ኣብቲ ዘቋረጽናዮ ኣብ መስኣላ ሱትራ ኢልና ኣቋሪጽናዮ ኔርና። እንሻኣላህ ሎም መዓልቲ ሱትራ እቲ ዝበልናዮ፣ ክትሰግድ ከለኻ ኣገለሸይ ኣብ ንዓኻ ዝሰትረካ መንደቕ ይኹን ፓሎ ናይ መስጊድ፣ ኣብ ፒላር ኣብ መስጊድ ምስ ኣተና ፓሎ ወይ መንደቕ ወይ ባክባክ እንተ ደኣ ኣለካ ኣውጺኻ፣ ዝኾነ ሴድያ ይኹን፣ ዝኾነ ኣብ በረኻ እንተ ደኣ ኣለኻ ዕንጨይቲ፣ ወከዛሊክ እንተ ደኣ ደይብልካ ኢሎም ነቢ ዓለይሂ ሰላቱ ወሰላም፣ ሓንጺጽካ ክትሰግድ፣ ሃዛ ሚን ሱነት ነቢ ሰለላሁ ዓለይሂ ወሰለም፣ ኣቀል ሸይ ሕክሙ ሱና ኢልና ኔርና። ገለ ገለ ዑለማ ዋጅብ ዝብልዎ ኣሎ። እንሻኣላህ ንዖም ኣመልኪትና ዝመጽእ ዘሎ ደርስ ክንሪኦ ኢና እንሻኣላህ። فبمقጻል يقول الشيخ المؤلف رحمه الله: إذا ناب الرجل والمرأة في شيء في صلاة ماذا يفعل؟ ኣብ ሰላት እንከለኻ፣ ወይ ካብ ሰላት ወጻኢ ይኹን ወይ ኣብ ውሽጢ ሰላት ሓደ ነገር ወይ ምስ ትጋገይ ወይ ከኣ ካብ ደገ ወጻኢ ከኣ እንዳሰገድካ ኣብ ገዛ ከለኻ ጋሻ ምስ ዝመጽእ ወይ ስኻ እንዳሰገድካ ከለኻ ምስ ትጋገይ እቲ ማእሙም እንታይ ይብል? ወይ ከኣ ከመይ ገይሮም ይመልስዎ ነቲ ኢማም? ወይ ከመይ ገይሮም ይመልስዎ ነቲ ኢማም? يقول النبي عليه الصلاة والسلام في حديث صحيح، نعم، إذا نابكم شيء في الصلاة فليسبح الرجال ولتصفق النساء. يقول عليه الصلاة والسلام፣ ኣብ ሰላት እንከለኹም ወይ ከኣ ኢማም ማለት እዩ እዚ፣ እቲኦም ማእሙሚን፣ እቲ ኢማም ምስ ዝጋገይ እንታይ ይገበሩ? እቲኦም ደቂ ተባዕትዮ ሱብሓነላህ ይበልዎ። ከምዚ ፍሉጥ እንድሕር ተጋግዩ ኢማም ኣብ ሰላት ከም ክልተ ክስገር ዝግብኦ ናብ ሳልሳይ እንተ ደኣ ጠጠው ክብል ደልዩ፣ ወይ ሰለስተ ከም መቕሪብ መሰለን ናብ ራብዓይ ጠጠው ክብል እንተ ደኣ ደልዩ፣ ወይ ዒሻ ይኹን ዙሁሪ ኣርባዕተ ዘለዎ ሰላ ረክዓ ኸኣ ክጠጠው ክብል እንተ ደኣ ደልዩ፣ ክውስኽ እንተ ደኣ ደልዩ እንታይ ንብሎ? ሱብሓነላህ ንብሎ። ወይ ኣብ ተሸሁድ ክርስዕ እንከሎ፣ ኢላ ኣኽሪሂ። እቲ ክጋገ ከሎ ኢማም እንታይ ንብሎ? ኣሰብኡት ድሕሪኡ ዘለና ሱብሓነላህ ንብሎ። ሱብሓነላህ። ደቂ ኣንስትዮ የጣቕዓ፣ ብኢደን ገይረን የጣቕዓ፣ ወይ ከዓ ኣብ ያኒ ድምፂ ከስምዓ ኣለወን ብምጥቓዕ። ነዓም፣ ደቂ ኣንስትዮ የጣቕዓ፣ ወደቂ ተባዕትዮ ከዓ እንታይ ይግበሩ? ሱብሓነላህ ይብሉ። ገለ ገለ ዑለማ ደቂ ኣንስትዮ ንደቂ ኣንስትዮ ወይ ኢማም ጓል ኣንስተይቲ ኮይና ነተን ማእሙሚን ደቂ ኣንስትዮ እንተ ደኣ ትሰግድ ኣላ ወይ ተስግደን እንተ ደኣ ኣላ፣ ክትጋጌ ከላሲ ሃል እተን ደቂ ኣንስትዮ ሱብሓነላህ ይበላ ወይስ የጣቕዓ ዝብል ኺላፍ ኣሎ። ወላኪን ዘሀበ ኢለይሂ ሼኽ መሓመድ ሳልሕ ኣልዑሰይሚን ረሒመሁላህ እንታይ ይግበራ? የጣቕዓ። ኣዛህር ኣልሓዲስ ምጥቓዕ እዩ። ስለዚ ኣጣቓላይ ጓል ኣንስተይቲ ወላ ኢማም ትኹነክን እምበር ኣጣቒዕክን እንታይ ክትገብራ ኣለክን? ክትመልሳ ኣለክን። ገለ ገለ ዑለማ ደቂ ኣንስትዮ ንደቂ ኣንስትዮ ስለ ዝኾና ሱብሓነላህ ክትብልን ትኽእል እያ ዝብሉ ቀውል ኣሎ። ወላኪን ዓላ ኩሊን ሼክ መሓመድ ሳልሕ እዚ ኪታብ ንኸዶ ዘለና ንዕለሞ ዘለና እቲኣ ጓል ኣንስተይቲ ከም ዛህር ኣልሓዲስ መፂና ዘሎ እንታይ ትግበር? ጓል ኣንስተይቲ ተጣቕዕ። ወሓደ ሰብ እንዳሰገደ እንከሎ መሰለን ሰብ ከም ክንሰግድ ከም ዘለኻ ክትፈልጥ እንተ ደኣ ምስ ትደሊ፣ ዒዳ፣ ክልተ ሰለስተ ኤግዛምፕላት ሂቦም ሸኽ መሓመድ ሳልሕ ኣልዑሰይሚን ረሒመሁላህ። ሓደ እንታይ ይገብር? ከም እቲ ድምፂ ዓው ክተብሎ ትኽእል ኢኻ። ድምፅኻ ዓው ተብሎ መሰለን ክትቐርእ እንተ ደኣ ኣለኻ፣ ክትሰምዕ እንተ ደኣ ኣድሊኻ፣ ሰብ እንታይ ትሰግድ ከም ዘለኻ ከተፍልጦ ምእንቲ እንታይ ትገብር? ካብቲ ኖርማል ቂርኣ ዘለካ ዓው ኢልካ ክትቀርእ ሓደ ካብቲ ሓደ ክትገብሮ ትኽእል፣ ነቲ ሰብ ከተፍልጦ ትኽእለሉ ምኽንያት እዩ። ካልኣይ፣ ቢናሕናሓ፣ ናሕናሓ ከምዚ ምባል ወይ ምባል ሃከዛ። ሰይድና ዓሊ ዝመፀና ሓዲስ ነቢ ዓለይሂ ሰላቱ ወሰላም ኣብ ገዝኦም ይኸይድ ነይረ ኢሎም፣ ሓደ ብምሸት ሓደ ከዓ ብቐትሪ። እንተ ደኣ ነቢ ዓለይሂ ሰላቱ ወሰላም ኣብ ሰላት ኣለዉ ከምዚ ገይሮም ይብሉኒ ነይሮም ወይ ይብሉ። ስለዚ እንታይ ይገብር ነይረ? ይፈልጥ ነይረ ኣብ ሰላት ከም ዘለዉ ይብለና ሰይድና ዓሊ ረዲየላሁ ዓንሁ። የቁል፣ نعم، هل يمكن أن ينبه بغير ذلك، أي بغير التسبيح؟ نعم، يجوز أن ينبه بالنحنحة، لأن علي بن أبي طالب كان له مدخلان من رسول الله صلى الله عليه وسلم، يعني زمنان للدخول. ሰይድና ዓሊ ኣብ ነቢ ዓለይሂ ሰላቱ ወሰላም ገዛ ክልተ ግዜ ፍሉጥ ግዜ ዝኸድዎም ዝነበሩ ግዜ ኣሎ። ሓደ ብቐትሪ፣ ሓደ ብምሸት። واحد بالليل والثاني بالنهار، فإذا دخل عليه وهو يصلي تنحنح له، فإذا هذا طريق آخر. ሕጂ ከም ዝበልክዎ ብምባል ትሰግድ ከም ዘለኻ ክተፍልጦ፣ هذا ነቢ ዓለይሂ ሰላቱ ወሰላም ንሰይድና ዓሊ ዝገብርዎ ዝነበሩ ማለት እዩ። ካልኣይ የቁል፣ هل هناك طريق ثاني፣ ካልእ ከሎ ድዩ ክሰግድ ከም ዘለኹ ኣነ ክንብሆ ዝደሊ? ካልኣይ፣ نعم، بالجهر بالقراءة، والجهر بالقراءة جائز، فإذا استأذن عليك أو نادك وأنت تصلي ورفعت صوتك بما تقول فهذا فيه تنبيه، لكن أفضل شيء وهو التسبيح، لأن صلى الله عليه وسلم أمر. نعم، ዓው ትብል ትኽእል እንዳበልካ ከለኻ ማለት እዩ፣ ትሰግድ ከም ዘለኻ ክተፍልጥ። ናዓም፣ እዚ እንዳሰገደ ከሎ ሓደ ሰብ ምስ ዝጋገይ ሰብኡት ሱብሓነላህ ኢሎም ካብቲ ጌግኡ ይመልስዎ። ደቂ ኣንስትዮ ከዓኒ እንታይ ይግበራ? የጣቕዓ። ሰዋእ ደቂ ኣንስትዮ ኢማም ትኹነክን ወይ ከዓ ኖርማል ትኹን ኣጣቕዓ። ንምንታይ? ቀውል ነቢ ዓለይሂ ሰላቱ ወሰላም ዛሂር ፈልቱሰፊቅ ኒሳ ስለ ዝበሉ። ካልኣይ መስኣላ ንሪኦ ሎም መዓልቲ እንታይ እዩ? ኣልበስቅ እዩ። እሱ ከዓ እንታይ ማለት እዩ? ጡፍ ምባል። እንዳሰገድካ ኣለኻ ጥፍጣፍ ምስ መጻካ ወይ ዓኽታ ምስ መጻካ ከመይ ጌርካ ጡፍ ትብሎ? ከመይ ጌርካ ጡፍ ትብሎ? ናዓም። ንቅድሚትካ ጡፍ ምባል ወይ ከዓ ፊት ንፊትካ ዓኺልካ ጡፍ ክትብል፣ هذا لا يجوز። እዚ ኣይፍቀድን እዩ። እዚ ኣይፍቀድን እዩ ጡፍ ክትብል። ንየማንካ ጡፍ ክትብል እውን ኣይፍቀድን እዩ። ንጸጋምካ ወይ ንትሕተኻ ጡፍ ክትብል ትኽእል ኢኻ። ጡፍ ክትብል ትኽእል ኢኻ። ክደግም እየ፣ ቅድመኻ ዘሎ ጡፍ ክትብል ኣይትኽእልን ኢኻ፣ ፊት ንፊትካ ማለት እዩ። ብየማንካ ጡፍ ክትብል ኣብ ሰላት ኣይፍቀድን እዩ። ክልተ ኦፕሽን ኣለና ዝፍቀድ፣ ሓደ ንጸጋም ወይ ከዓ ንትሕተኻ ዘሎ ጡፍ ክትብል ትኽእል ኢኻ። ኣብዚ እዋን እዚ ብዒድ ይኾነና፣ ወላኪን ኣልኣስል ከምዚ ኮይኑ ሶፍት ኣሎ ምሳኻ ወይ ኣብ ክዳንካ ወይ ኣብ ዕማመትካ ጡፍ ክትብል ትኽእል ኢኻ። يقول النبي عليه الصلاة والسلام، ولهذا رأى النبي صلى الله عليه وسلم نخامة في قبلة المسجد فعزل الإمام الذي فعلها. ነቢ ዓለይሂ ሰላቱ ወሰላም ኣብቲ ናይ ኢማም ፊት ንፊቱ ሲ እንታይ ሪኦም? ጥፍጣፍ ሪኦም። ስለዚ ኣብዚ ፊት ንፊት ኣብ ቂብላ ከመይ ገይሩ ጡፍ ይብል እዚ ኢማም ኢሎም ነቲ ኢማም እንታይ ቀፂዖሞ? ንምንታይ ካብ ሰላት ካብ ኢማምነት እንታይ ገይሮሞ? ጠጠው ኣቢሎሞ። ስለዚ ጡፍ ኣይበሃልን እዩ። እንዳሰገድካ ከለኻ ጡፍ ኣይበሃልን እዩ። ንምንታይ እዮም ኢሎም ነቢ ዓለይሂ ሰላቱ ወሰላም? لأن هذا لا يليق أن تبصق بين يديك وأنت تصلي، أما على اليمين فقد علل النبي صلى الله عليه وسلم ذلك بأن عن يمينه ملكا، فلا تبصق عن اليمين لأن عن يمينك ملكا، ولا أمام وجهك لأن الله قبل وجهك. علل النبي عليه الصلاة والسلام ንምንታይ እዩ ጡፍ ዘይበሃል? ኣብ ቅድመኻ ኣላህ ስብሓንሁ ወተዓላ ከም ዘሎ፣ ንየማናይ ገጽካ ከዓኒ እንታይ እዩ? መለክ ኣሎ። መላኢካ እቲ ዝኸትቡልና፣ وما يلفظ من قول إلا لديه رقيب عتيد። ኣብ የማናይ ኮይኑ፣ ኣብ የማናይን ኣብ ጸጋማይን እንታይ መለክ ኣለና። ስለዚ ሕቶ ክመጽእ ይኽእል፣ ከመይ ገይሩ ዳ ኣላህ ስብሓንሁ ወተዓላ ፈውቀ ዓርሺ ከሎ ኣብ ልዕሊ ሰማይ ኣብ ልዕሊ ዓርሺ ናቱ كما يليق بجلاله وعظيم سلطانه ዝኾነ ጎይታ ክብሪ ዝግብኦ፣ ዓዘማ ዝግብኦ ጎይታና ሲ ከመይ ገይሩ ዳ ኣብ ቅድመና ትብል ዝብል ሕቶ እዚ ክመጽእ ይኽእል እዩ። ንምንታይ ሸይጣን ክውስውስ ይኽእል ወይ ሕቶ ክመጽእ ይኽእል። ሕጂ ንምንታይ ካብ የማን ከኣ ክልቲኦም የማንን ጸጋምን መላኢካ ኣለዉ እንዶ፣ ንምንታይ ኣብ የማን ተኸልኪሉ፣ ንምንታይ ኣብ ጸጋም ዘይተኸልከለ ንዝብል ሕቶ ሸኽ መሓመድ ሳልሕ ኣልዑሰይሚን ረሒመሁላህ ከምዚ ክብሉ ይምልሱ። ቀዳማይ፣ يقول أنه يجب على الإنسان في هذا الأمر التسليم وعدم الإتيان. ሓዲስ ሰሒሕ ወይ ቁርኣን ምስ ዝመጻና ኣስላማይ እንታይ ክገብር ኣለዎ? سمعنا وأطعنا። እንታይ ኢለ? ቁርኣን ኣንደርስታንዲንግ ናይ ሰሓባ፣ እንደገና ሓዲስ ሰሒሕ ኣንደርስታንዲንግ ናይ ሰሓባ ተደኣ ተነጊሩካ ኣብኡ ጠጠው ክትብል ኣለካ። ከመይ ኢሉ ከመይ እባ ዝብል ነገር ኣይወስድን እዩ እስላማይ። እንተ ደኣ ቁርኣን መጺካ ዋድሕ፣ ሱነት ነቢይ ሰለላሁ ዐለይሂ ወሰለም እንተ ደኣ መጺና سمعنا وأطعنا። እዚ ሓደ ካብቲ ሳይን ወይ ከዓ ምልክት ናይ ኢማን ዘለዎ ሰብ ቁርኣንን ሱናን ሰሒሕን ናይ ምቕባል እዩ። ስለዚ ኣላህ ስብሓንሁ ወተዓላ ፈውቀ ልዓርሽ እዩ። ነዓም። مع ذلك ክንሰግድ ከለና ከዓኒ ኣብ ቅድመና ኣላህ ስብሓንሁ ወተዓላ ጌርና ከም ዘሎ ንሰግድ፣ لقول النبي صلى الله عليه وسلم። ስለዚ ንኣምን ኣላህ ስብሓንሁ ወተዓላ ኣብ ልዕሊ ዓርሺ ናቱ፣ ኣብ ልዕሊ ዙፋን ናቱ ዝኾነ ጎይታ ኣላህ ስብሓንሁ ወተዓላ ከም ዝኾነ ንኣምን። فبهذه المناسبة ኢማም ማሊክ ዝነገሩና፣ ኢማም ዳር ልሂጅራ ዝዛረብዋ ዘረባ፣ ዓባይ ዝኾነት ዘረባ፣ ሓደ ኩሉ እስላማይ ክፈልጣ ዘለዎ፣ ካብ أسماء الله وصفاته ክመጻና እንከሎ፣ ኣላህ ስብሓንሁ ወተዓላ ዓይኒ ኣለዎ፣ ከመይ ዓይኒ ናቱ ከመይ ይመስል፣ ኢድ ኣለዎ፣ ኢዱ ከመይ ይኸውን፣ ከመይ ይመስል ንዝብል ሕቶ ወስወሳ ናይ ሸይጣን ክመጻና እንከሎ፣ إخواني وأخواتي፣ ናይ ኢማም ማሊክ ዘረባ ክንሓፍዛ ይግብኣና። እዚኣ ፎርሙላ፣ ዓባይ ፎርሙላ፣ እንታይ ኢሎምሲ፣ الرحمن على العرش استوى ምስ በሉስ፣ ሓደ ካብቲኦም መጅልስ ዝነበረ፣ ሓደ ካብቶም ተምሃሮ ናቶም ዝነበረ፣ ያዕኒ ሓደ ሰብ እንታይ ኢሉሲ كيف استوى ኢሉ ምስ ሓተተ፣ ኣላህ ስብሓነሁ ወተዓላ ኣብ ልዕሊ ዓርሺ ናቱ፣ ኣብ ልዕሊ ዙፋን ናቱ ክትኽየሎ ዘይትኽእል ዓብዪ ዝኾነ ኣላህ ስብሓነሁ ወተዓላ እቲ ኩርሲ ናቱ ሲ ጥራሕ ኢሎም ሸውዓተ ሰማያት፣ ሸውዓተ መሬት፣ ኩሉ ተኣኪቡ ኣብ ደዘርት ኣብ መንጎ ኩርሲ ናይ ረቢ ስብሓነሁ ወተዓላ ሲ ከምዛ ሓንቲ እንታይ እያ? ከምዛ ሓንቲ ካትም ኣብ ሓደ ዓብዪ ደዘርት ሓንቲ ንእሽተይ ካትም እንተ ደኣ ኣውዲእካያ ሲ ተኸየል ማዕረ ክንደይ ንእሽተይ እያ ኣብ መንጎ ልዕሊ እዚ ኩሉ ደዘርት ዓብዪ ዝኾነ ሜዳ። ከዛሊክ እዛ ኩርሲ ሲ ሸውዓተ ሰማይ፣ ሸውዓተ ኣርድ መሬት ኣብ ቅድሚ ኩርሲ ናይ ረቢ ሲ ልክዕ ከምዚ ሓንቲ ንእሽተይ ካትም ኣብ ደዘርት ዝተደርበየት። ልክዕ ከምኣ ከዓኒ ነቲ ዓርሺ ናቱ ከዓኒ እቲ ኣብ ኩርሲ ከኣ ከምኡ እያ። ሱብሓነላህ። እቲ ዓቕልና ክንበጽሖ ዘይንኽእል፣ ሓሲብካ ክትረኽቦ ዘይትኽእል ኣላህ ስብሓነሁ ወተዓላ بعظمته وكبريائه الرحمن على العرش استوى። ኣብ ዓርሺ ናቱ ኣሎ ኣላህ ስብሓነሁ ወተዓላ። ከመይ ኢሉ ኣሎ ኢሉ ምስ ሓተቶም ንኢማም ማሊክ፣ ኢማም ማሊክ እዚ ዘረባ እዚ፣ እዚ ሕቶ እዚ እንታይ ከይንዎም? ሓዲሽዎም። ያዕኒ እዚ ዘረባ እዚ ብዙሕ ሰሓባ ኣይተለመደን። ሊኣኑ ይፈልጡ ነይሮም። كان يمرون هذه الصفات الله سبحانه وتعالى مر الكرام። ኣይሓቱትን እዮም ንነቢ ዓለይሂ ሰላቱ ወሰላም። ተኣዱብ مع الله سبحانه وتعالى፣ እቲ ናይ ክብረት ናይ ረቢ፣ እቲ ዓظማ ናይ ረቢ፣ ኩሉ ደረጃ ናይ ረቢ፣ ዕብየት ናይ ረቢ ኣንደርስታንዲንግ ስለ ዝነበሮም፣ ንነቢ ዓለይሂ ሰላቱ ወሰላም ከምዚ ዓይነት ከመይ እዩ፣ እንታይ እዩ፣ ከይፍ፣ ተምሲል፣ ከምዚ ዓይነት እዚ ኣይገብሩን እዮም ነይሮም ሰሓባ ሪድዋኑላሂ ተዓላ ዓለይሂም። ስለዚ ከመይ ኢሉ ኣብ ዓርሺ ናቱ ኣሎ ምስ በልዎም፣ ኢማም ማሊክ احمرت وجهه፣ እንታይ ኮይኖም ሲ ገጾም ቅይር ኢሎም። እዚ ዓይነት እዚ ዘረባ እዚ ካብ ሓደ ኖርማል ሰብ ኣይሕተትን እዩ። እሞ ግደፍ ካብ ኖርማል፣ ካብ ጣልብ ዕልም ከምዚ ዓይነት ከመይ ኢሉ ኣሎ ኣላህ ስብሓነሁ ወተዓላ? ሱብሓነላህ። ኣብ ቁርኣን ዝተገለጸልና ነገር ጥራሕ ኢና ክንፈልጥ ንኽእል። ولا يحيطون بشيء من علمه إلا بما شاء። ኣላህ ስብሓነሁ ወተዓላ ብዛዕባኡ፣ ብዛዕባ ሲፋ ናቱ፣ ብዛዕባ ጠባዩ፣ ብዛዕባ ናቱ ኩነታቱ ኣብ ቁርኣን እንተ ደኣ ገሊጹልና ንቕበሎ። ኣላህ ስብሓነሁ ወተዓላ قالت اليهود يد الله مغلولة غلت أيديهم ولعنوا بما قالوا بل يداه مبسوطتان ينفق كيف يشاء። የሁድ ሲ ኣላህ ስብሓነሁ ወተዓላ ኢድ ናቱ ያዕኒ ኢሎም፣ እንታይ እዩ ብዙሕ፣ ከምዚ ጠማዕ እዩ ንምባል የሁድ፣ ኣደብ ዘይብሎም፣ ሰፋሃ ዘለዎም፣ ምስ ረቢ ስብሓነሁ ወተዓላ፣ እቲ መልሓስ ናቶም ንኣንብያ ዝቐትሉ፣ መቕዱብ ዝኾኑ ሕብረተሰብ እንታይ ኢሎም? ከምዚ ዓይነት እዚ ምስ በሉ ኣላህ ስብሓነሁ ወተዓላ بل يداه مبسوطتان ينفق كيف يشاء። በል ኣላህ ስብሓነሁ ወተዓላ እቲ ናቱ ኢድ ወሃቢ፣ ሎሚ ሂቡ ኣኽለኒ ዘይብል ወሃቢ ጎይታ ኣላህ ስብሓነሁ ወተዓላ እቲ ኢድ ናቱ ክፉት እዩ። ከም ድሌቱ ዝህብ፣ ደኺመ ዘይብል ጎይታ እዩ ይብለና ኣላህ ስብሓነሁ ወተዓላ። ኢድ ኢሉ ገሊጹ ንቕበል። ኣህል ሱና ወልጀማዓ نثبت ما أثبته الله سبحانه وتعالى لنفسه وما أثبته النبي صلى الله عليه وسلم عن الله في حديث صحيحه نثبت። እንታይ ካብቲ ሓደ ቃዒዳ ናይ ኣላህ ስብሓነሁ ወተዓላ ሲፋት ክመጸና እንከሎ፣ ኣላህ ስብሓነሁ ወተዓላ ንነብሱ ዘረጋገጸ ኣብ ሜንሽን ዝገበረልና ኣብ ኪታብ ንሕና ከም ኣስላማይ ንቕበል። بدون تكييف وتمثيل። ከመይ እዩ ወይ ነዚ ይመስል بدون تعطيل። ንገና نثبت ኣላህ ስብሓነሁ ወተዓላ ዝነገረና ንቕበሎ as is። ከመይ እዩ፣ እንታይ እዩ፣ ከምዚ ይመስል፣ ከምዚ እዩ ከይበልና ኣላህ ስብሓነሁ ወተዓላ ኢድ ኣለዎ፣ ነዓም ኢድ ኣለዎ። ስለዚ كيف استوى ኢሉ ምስ ሓተቶም ከምዚ ዓይነት እዚ ሕቶ ስለ ዘይተለመደ ባት ኢማም ማሊክ ረሒመሁላህ እዚ ዓይነት ዘረባ ረቢ ስብሓነሁ ወተዓላ ኣልሂምዎም ስጋብ የውመል ቅያማ ከም ፎርሙላ ኮይኑ ንመሃሮን፣ ካብ ዓልም ናብ ጣልብ ዕልሚ ዝመሓላለፍ ዕልሚ ኣመሓላሊፎምልና። ኢማም ማሊክ እንታይ ኢሎሞ? በል ስማዕ ኢሎሞ። الاستواء معلوم والكيفية مجهول والإيمان به واجب والسؤال عنه بدعة وما أراك إلا مبتدع فاخرج من مجلسي። እንታይ ኢሎሞ? ኣንታ ዝሓተትካ ኢሎሞ፣ ስማዕ፣ እቲ እስቲዋእ ኣላህ ስብሓነሁ ወተዓላ ገሊጽልና እዩ። الرحمن على العرش استوى። ኣብ ልዕሊ ዙፋኑ ኣሎ ኣላህ ስብሓነሁ ወተዓላ። الاستواء يقول شيخ الإسلام ابن تيمية رحمه الله፣ ኩሉ ነገር ኣብ ልዕሊኡ ዘሎ እስቲዋእ ይበሃል። ኣብ ልዕሊ ነገር ዝኾነ እስቲዋእ ይበሃል ይብሎም ሸይኽ ልእስላም እብን ተይሚያ ረሒመሁላህ። ኣብ ልዕለይ ዙፋን ኣላህ ስብሓነሁ ወተዓላ ዓርሺ ናቱ ኣሎ። ከመይ ኢሉ ኣሎ? هذا مجهول። ከመይ ኣይንፈልጥን ኢና። ንምንታይ? ረቢ ስብሓነሁ ወተዓላ ኣይነገረናን ኣብ ቁርኣን። ተትነገረና ምፈለጥና፣ ወላኪን ኣይነገረናን። ብዘይ ምንጋሩ ንኣምን ከም ዘለዎ። والكيفية مجهول፣ ከመይ ኢሉ ኣሎ ኣላህ ስብሓነሁ ወተዓላ ጥራሕ እዩ ዝፈልጥ። ኣይፍለጥን እዩ፣ መጅሁል እዩ፣ ኣይፍለጥን እዩ ከመይ ኢሉ ኣሎ። ዳሕራይ والإيمان به واجب، لأنه ቁርኣን እዩ። الرحمن على العرش استوى፣ ክንኣምን ኣላህ ስብሓነሁ ወተዓላ ኣብ ዓርሺ ናቱ፣ ኣብ ልዕሊ ዓርሺ ናቱ ከም ዘሎ ምእማን እንታይ እዩ? ዋጅብ እዩ። ንምንታይ? ቁርኣን እዩ። ብቁርኣን ዝከፈረ ካፍር፣ ወነዑዙ ቢላህ። ስለዚ በቲ ኣላህ ስብሓነሁ ወተዓላ ዘረባ ክንኣምን ዋጅብ እዩ ኢሎሞ። ደሓር እንታይ ኢሎም? والسؤال عنه بدعة። እዚ ዓይነት እዚ ሕቶ ሰሓባ ኣይለመድዎን፣ ኣይተገበረን ኣብ ግዜ ነቢ ዓለይሂ ሰላቱ ወሰላም። ስለዚ እዚ ዓይነት ሕቶ ብምሕታቱ ቢድዓ እዩ። ስለዚ ኣነ ኸዓ ብጀካ ሙብተዲዕ፣ ሕማቕ ንያ ዘለካ፣ ሕማቕ ተግባር ዘለካ ኢኻ ትመስል እሞ ተስእ ካብዚ መጅልሰይ፣ ከማኻ ዝኣመሰለ ኣብዚ መጅልስ እዚ ክመሃር ኣይደልዮን እየ ኢሎም ኢማም ማሊክ ካብቲ መጅልሶም እንታይ ገይሮሞ? ኣፋንዮሞ። ስለ ዛህር እንታይ እዩ ኣብዚ መስኣላ ዘሎ ሕጂ? ነቢ ዓለይሂ ሰላቱ ወሰላም እንታይ ኢሎምና? ኣብ ቅድመና እዩ ኣላህ ስብሓነሁ ወተዓላ ክንሰግድ ከለና ንኣምን። ሊኣኑ ሓዲስ ሰሒሕ መጺኡ ነቢ ዓለይሂ ሰላቱ ወሰላም ከመይ ኢሉ ደኣ ኣብ ዓርሺ እንከሎሲ ከመይ ገይሩ ደኣ ኣብ ቅድመና ዝብል ሕቶኸ ሙምኪን ንደቂ ሰባት ክኸውን ኣይክእልን እዩ። ሙምኪን ሙስጠፋ ኣብዚ ከሎ ኣብ ኣስመራ ክኸውን ኣይክእልን እዩ። ንምንታይ? ሓደ እዩ። ኣብ ሓደ ቦታ ከለኻ ኣብ ካልእ ቦታ ክትኸውን ኣይትኽእልን ኢኻ። ወላኪን ሙምኪን ንኣላህ ስብሓነሁ ወተዓላ ليس كمثله شيء። ረቢ ስብሓነሁ ወተዓላ ንዓና ዝመስል ኣይኮነን። ንዕኡ ዝመስል ወላ ሓንቲ የለን። ንዕኡ ሙምኪን ሙስተሒል፣ ሙምኪን ክገብሮ ይኽእል እዩ። ንዓኻ ሙምኪን ሙስተሒል ይኸውን፣ ኣይንገብሮን ንኽእል፣ ኣይኸውንን ንኽእል። ወላኪን ሊላህ ስብሓነሁ ወተዓላ يفعل كل شيء፣ ክገብር ዝኽእል ኣላህ ስብሓነሁ ወተዓላ እዩ። ክንምሰል ኣይንኽእልን ኢና። ብደቂ ሰባት፣ ብደቂ ድኹማት ኣላህ ስብሓነሁ ወተዓላ ክምሰል ኣይክእልን እዩ። ሊኣን ኣላህ ስብሓነሁ ወተዓላ ኣብ ዓርሺ ናቱ እንከሎ ኣብ ቅድመና ክህሉ ሙምኪን ዝኽልክሎ ነገር የለን። ካልኣይ፣ ألم تر፣ ኣይትርእይን ዲኻ ኣብ ገምገም ባሕሪ ኮንካ ወይ ኣብ ሳሕራ ኮንካ፣ እታ ጸሓይ ኣብ ልዕሊ ሰማይ በል ላዕሊ ላዕሊ መላይን ማይል ዘላ ጸሓይ ኣብ ላዕሊ እንከላ ክትዕራርቦ ክትዓርብ እንከላ ልክዕ እንታይ ትብል? እዋይ እዛ ጸሓይ ኣብ ቅድመይ እያ ዘላ ትብል። ነዓም፣ ግን at the same time ንሳ ኣብ ቅድመኻ ኣይኮነትን ዘላ፣ ኣብ ላዕሊ እያ ዘላ። Millions of miles ርሒቓ እያ ትርከብ ዘላ ጸሓይ። ግን ክትዓርብ ከላ እንታይ ትብል? ኣብ ቅድመይ ኣላ ትብል። ወከዛሊክ እዚ ኸኣ ሙምኪን ኣላህ ስብሓነሁ ወተዓላ ዓላ ኩሊን እቲ ዝበለጸ እንታይ እዩ? እቲ ዝበለጸ ኣብ ኣስማእ ኣላህ ስብሓነሁ ወተዓላ ወሲፋቲ እቲኣ ኩሉ ግዜ ፒስ ኮይና ኣብ ልብና ብሰላም ክንወጾ ንኽእል እንታይ እዩ? እቲ ፎርሙላ ክንሓፍዞ ኣለና። እንታይ እዩ? ተስሊም። ኣላህ ስብሓነሁ ወተዓላ ኣብ ቁርኣን ዝገለጸ ብዛዕባ መንነቱ፣ ብዛዕባ ናቱ ጠባይ ይኹን፣ ብዛዕባ ዛት ናቱ ይኹን፣ ኣብ ቁርኣን ዝገለጸልና نقف ما وقفه الله سبحانه وتعالى። ጠጦ ንብል። ካብኡ beyond that እንተ ደኣ ኮይድና ክንጠፍእ ኢና። ወይ ተምሲል እንተ ደኣ ጌርና ክንጠፍእ ኢና። ሊኣኑ ክትገብሮ ኣይትኽእልን ኢኻ። ዓሳ ዓይኒ ኣለዋ። እታ ዓይኒ እሞ ከም ዓይኒ ናይ ሰብ ድያ? ላላ፣ ነንበይነን እየን፣ ግን ሽም ዓይኒ እዩ። መሰለን ኢድ ናይ ግመልን ናይ ወዲ ሰብን ሽም ኢድ እዩ፣ ግን ኢድ ናይ ግመልን ኢድ ናይ ወዲ ሰብን ነንበይኑ እዩ። ስለዚ ኣላህ ስብሓነሁ ወተዓላ እቲ ገሊጽልና ዘሎ እቲ ሽም ክመሳሰል ይኽእል ይኸውን ኣብ ቋንቋ፣ ወላኪን ኣብ ዛት ናቱ ግን እንታይ እዩ? ነቂፍ። ኣላህ ስብሓነሁ ወተዓላ ንዑ ዝመስል የለን። ለይሰ ከሚስሊሂ ሸይ ወሁወ ሰሚዑን በሲር። ስለዚ ኣላህ ስብሓነሁ ወተዓላ ኣብ ቅድመና ስለ ዘሎ ብሰላት ጡፍ ክንብል እንታይ እዩ? ሃዛ ሁወ ሻሂድ ሚን ቀውሊና። ጡፍ ክንብል ኣብ ቅድመና ኣላህ ስብሓነሁ ወተዓላ ስለ ዘሎ እንታይ ንግበር? ንጠንቀቕ። ጡፍ ክትብል ላ የጁዝ፣ ኣይፍቀድን እዩ። ከዛሊክ ኣብ ቅድመና ጫማ ጌርካ፣ ሓደ ሓደ ግዜ ጫማ ንገብር ኣብ ገዛውቲ ካሰተን እንተ ደኣ ኣለና ወይ ኣብ ገለ ገለ ጫማ ይትግበር። ሊኣነ ሃዛ ኤሽ መካን እዚ ትሰግደሉ ዘለኻ ከም ዝበልናዮ ኣላህ ስብሓነሁ ወተዓላ ኣብ ቅድመኻ ስለ ዘሎ፣ እቲ ቅድመኻ ዘሎ እንታይ ግበር? ኣትሊስት ጽቡቕ ይኹን። ገለ ገለ ሩማት ወይ ከዓ ክላሳት ኣብ ገዛ ዘለና ሽቓቕ ምስ መደቀሲኻ ዝተተሓሓዞ ኮይኑ፣ እቲ ቂብላ ኤግዛም መሰለን እንተ ደኣ እቲ ቂብላኻ ምስ ሽቓቕ ኮይኑ፣ ኣገሊ ሸይ ካብኡ ርሕቕ በል፣ ወይ ማዕጾ እንተለካ ዕጸዎ። ግን ዳይሬክት ነቲ ሽቓቕ ጌርካ እንደገና እቲ ቂብላ እንተ ደኣ ብኡ ኮይኑ ክትሰግድ፣ ሃዛ ባዕድ ዑለማ ከረሁ። እዚ እንታይ ክንገብሮ ኣለና? እዚ ኣብ ቅድመና ዘሎ እንታይ ካብዚ ዓይነት እዚ ነጻ ክብረት ዘለዎ ቦታ ኣላህ ስብሓነሁ ወተዓላ ክብረት ዝግብኦ ኣብ ቅድመና ጌርካ ስለ ትሰግድ፣ ስለዚ ካብቲ ሓደ ጡፍ ክትብል ኣብ ቅድመ ኣይፍቀድን እዩ። ካልኣይ የማን ጎንኻ ጡፍ ክትብል ኣይፍቀድን እዩ። ሊኣን ነቢ ዓለይሂ ሰላቱ ወሰላም እንታይ ኢሎም? ኣብ የማናይ ጎንኻ እንታይ ኣሎ? መለክ ኣሎ። እሞ ኸ ኣብ ጸጋም ከየለን ድዩ ንዝብል ሕቶ፣ ነዓም፣ ክብረት ናይ የማን እንታይ ይኸውን? ካብ ጸጋም ንላዕሊ እዩ። ከዛሊክ እንደገና ነቢ ዓለይሂ ሰላቱ ወሰላም ስለ ዝበልዎ እንታይ ንገብር? ነቂፍ ማ ወቀፈሁ ነቢዩ ሰለላሁ ዓለይሂ ወሰለም ኢልና በዚ ዓይነት እዚ እንታይ ክንገብር ኣለና? ኩሉ ግዜ ተስሊም ኣላህ ስብሓነሁ ወተዓላ ዝበለናን ነቢ ዓለይሂ ሰላቱ ወሰላም ዝበሉናን ኣብኡ ጠጠው ኢልና ክንሓልፍ እዩ እቲ ዝበለጸ ትምህርቲ ማለት እዩ። أنه يجب على الإنسان في هذه الأمور التسليم وعدم الإتيان لما أو كيف في صفات الله أبدا. قل آمنت وصدقت، آمنت بالله على عرشه فوق سماواته وليس عندي سوى ذلك، هكذا جاءنا عن رسول الله صلى الله عليه وسلم، وهذا الطريق تزيل إشكالات كثيرة وتسلم من تقديرات يقدرها الشيطان في ذهنك أو يقدرها جنود الشيطان في ذهنك. ነዓም፣ ተስሊም ምግባር ኣላህ ስብሓነሁ ወተዓላ ዝበለና፣ ነቢ ዓለይሂ ሰላቱ ወሰላም ዘረጋገጹልና ኣብ ሓዲስ ሰሒሕ፣ ንዕኡ ሰሚዕና ወኣጣዕና ኢልና ክንኸይድ እዩ እቲ ዝበለጸ። ነዓም፣ ስለዚ እቲ ጡፍ ምባል ኣብ ቅድመና ኣይፍቀድን እዩ፣ የማንና ኣይፍቀድን እዩ፣ ኣብ ትሕቲ ይፍቀድ እዩ፣ ኣብ ጸጋም ይፍቀድ እዩ። ስለዚ ኣብ መስጊድ እንከለኻ ይፍቀድ ኢልካ ኣብቲ መሬት ጡፍ እንተበልካ፣ እንታይ እዩ? ነዓም፣ ይፍቀድ እንከሎ ግን ሓደ ሓደ ግዜ እቲ ቦታ ጽሬት ዘለዎ ዘድልዮ ቦታ እዩ። ኣብ ኦፊስካ ጡፍ ክትብል ወይ ኣብ ተኽብሮ ነገር ጡፍ ክትብል፣ it's kind of እንታይ ሽሙ እዩ፣ ያኒ ደስ ዘይብል ነገር እዩ። ፈማ ባሉክ በይቱላህ መስጅድ። ስለዚ እንታይ ግበር? ኣብ ክዳንካ ወይ ኣብ ሶፍትኻ ጡፍ በሎ። ሓመድ ኮነ ኸ፣ መሰለን ናይ ቅድም ወይ ኣብ ሃገረሰብ ወይ ገለ መስጊድ ደይ ሓመድ ዝኾነ ኸ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ሓደ ሰብ ጡፍ እንድሕር ኢሉ እቲ ናቱ እሳ ኸጢኣ ኢሎም፣ ወንጀል እያ፣ ዘንቢ እያ። ጡፍ እንተ ደኣ ኢልካ ኣብ መስጊድ ከባቢ፣ ኣብ ውሽጢ መስጊድ፣ መስጊድ ናይ ቦታ መስጊድ ውሽጢ ይኹን እቲ ቦታ ናይ መስጊድ ጡፍ እንተ ደኣ ኢልካ ሓደ እንታይ እዩ? ወንጀል እዩ፣ ኣይፍቀድን እዩ። እንተ ደኣ ጡፍ ኢልካ ግን ናታ ከፋራ፣ ናታ እንታይ መሕጸቢት ዘንባ እንታይ እያ? ከተልግሳ ክትኽእል ኣለካ። ሓመድ እንተኾይኑ ክትሽፍን ኣለካ። እንተ ደኣ ካልእ ነገር ኮይኑ ግን ከተልግሳ ክትኽእል ኣለካ፣ ብሶፍት ይኹን ብኻልእ። ስለዚ እንታይ እዩ ጡፍ ክትብል ሓደ ካብቲ እንታይ እዩ፣ ዘይፍቀድ እዩ። ስለዚ እንታይ ኢልና መጀመርያ ሓደ እቲ ጌጋ እንተ ደኣ ኣብ ሰላት ኣለና ሰብኡ ስብሓንላህ ክብሉ፣ እንደገና ኣንስቲ ከጣቕዓ ኢልና መስኣላ ካልኣይ ዝረኣናዮ እንታይ እዩ? ኣብ ሰላት እንከለኻ ጥፍጣፍ ምስ ዝመጽኣካ ጡፍ ኣይትበል ንቕድመኻ። ካልኣይ ንየማንካም ጡፍ ኣይበሃልን፣ መላይካ ኣለዉ። ዝኸበረ ካብ መሰላ ኣብ ካልእ ካልእ ረቂቡን ዓቲድ ዝበልዎ ካልእ ተፍሲርን እንታይ ኢሎም ክልቲኦም ኣብ የማን እዮም ዘለዉ ይብሉን። ዓላ ኩሊን ካልኣይ ነቢ ዓለይሂ ሰላቱ ሰላም ንየማን ኣይፍቀድን እዩ፣ ኣይፍቀድን እዩ። ካብኡ ንላዕሊ ኣይትኺድ። እዚ ኢልና ብትሕተኻ ጡፍ ክትብል ትኽእል ኢኻ። ኣብ መስጊድ ጡፍ እንተ ኢልካ ላዝም ከተልግሶ ኣለካ። እዚ ቦታ እዚ ቦታ ኣላህ ስብሓን ወተዓላ ዝፈትዎን ዝኸበረ ቦታ ስለ ዝኾነ እቲ ጥፍጣፍ እንታይ ክትገብሮ ኣለካ? ሓመድ ተኾይኑ ክሽፍን ኣለካ። እንተ ደኣ ካልእ ኮይኑ ግን ብሶፍት ድዩ ብካልእ ጌርካ ከተልግሶ ክትኽእል ኣለካ። እንሻ ኣላህ ብዝቕጽል ኣይ ቲንክ እንሻ ኣላህ ከይነውሓና ምእንቲ ሓደ ሓደ ግዜ ንውሕ ክብል ከሎ እቲ ደርስ ብዙሕ ድኽም ከይንብል ወይ ሸለልትነት ከይህልወና እቲ ፕላን ዘሎ እንሻ ኣላህ ኣገሊ ሸይ ሃፍ ኣን ኣወር ፍርቂ ሰዓት እንሻ ኣላህ እንዳገበርና ሓታ እቲ ንመሃሮ እንታይ እዩ ኣብ ልብና ክሓድር እሞ በቲ ዝሰማዕናዮ ከዓ ኣላህ ስብሓን ወተዓላ ኣብ ተግባር እቲ ዕልሚ ሰመራ ናቱ ተግባር እዩ። ኣላህ ስብሓን ወተዓላ ይወፍቐና። ነቲ ሰሚዕና ኣብ ተግባር ከነውዕሎ ዱዓ እንዳገበርና ነቲኦም ዘይሰምዑ ኣሕዋትና ክነመሓላልፎ ከዓ እንሻ ኣላህ ናይ ኩላትና እንታይ እዩ ናይ ኩላትና ሓላፍነት እዩ እሞ أستودعكم الله، والسلام عليكم ورحمة الله وبركاته.